ውሽጣዊ ሰላም ምርካብ ንጥዕናናን ንሓጎስናን ወሳኒ እዩ። ኣብ ህይወትና ዝያዳ ህድኣትን ሰላምን ንምርካብ ዝሕግዙ 6 ሜላታት ክነግረኩም። ብፍላይ እታ ሻድሸይቲ ነጥቢ ህይወትካ ክትቕይሮ እያ። ሰላም እንኳዕ ናብ ቻናልና ብድሓን መጻኹም። ንቻናልና ሓድሽ እንተሃሊኹም ሰብስክራይብ ብምግባር ስድራ ቤትና ይኹኑ። ቀዳማይ ንርእስኻ ኣይትጨክነላ። ኣብ ውሽጢ ነፍሲ ወከፍ ሓለ ነቐፍ ድምፂ ኣሎ። ሓንቲ ንእሽቶ ጌጋ ምስ ንሰርሕ ከመይ ዝበልካ ዓሻ ኢኻ ኩሉ ግዜ ትጋገ ፈፂምካ ኣይትዕወትን ኢኻ እናበለ ዘናእሰና ድምፂ እዩ። እቲ ሓቂ ንሓደ ዓርክኻ ወይ ፈታዊኻ ጌጋ ምስ ዝሰርሕ ከምኡ ኢልካ ርብ ተዛረብካዮ ኣይፋልን። ክተፅናዕንዖን ክተተባብዖን ኢኻ ትፍትን። ስለምንታይ ድኣ ነቲ ኣብ ውሽጥኻ ዘሎ ንስኻ ካብ ዝኾነ ሰብ ንላዕሊ ፀርፍን ነቐፊታን ተውርደሉ? ንርእስኻ ብለውሃት መሓዝ ማለት ነዚ ጨካን ድምፂ እዚ ዓፅዩ ብናይ ምብርትሳዕ ድምፂ ምትካእ ማለት እዩ። ብዙሓት ሰባት ፍፁም ተዘይኮይነ ዋጋ ከም ዘይብሎም ይስምዖም። ፍፁምነት ግን ኣብዛ ምድሪ እዚኣ የለን። ፍፁምነት ንምርካብ ምጥማት ልክዕ ከምቲ ንፅላሎትካ ንምሓዝ ምጉያ እዩ። ፈፂምካ ኣይትበፅሖን ኢኻ የድክመካ ጥራይ። ወዲ ሰብ ክጋገ ክደክም ተፈጥራዊ እዩ። ጌጋ ምግባር ማለት ገበረኛ ወይ ወዳቂ ምዃን ዘይኮነስ ተምሃራይ ህይወት ምዃን ማለት እዩ። ንርእስኻ ጌጋ ክትሰርሕ ፍቓድ ሃባ። ሓደ ካብቲ ዝዓበየ መመዘኒ ነብሲ ርህራሄ እዚ እዩ። ኣብዚ ኩነታት እዚ ሓደ ዝፈቶ ሰብ እንተዝኸውን እንታይ ምበልኽዎ? ንፈታዊኻ ኣይትጨነቕ፣ ካብዚ ክትመሃር ኢኻ። ኩልና ነጋጊእና ትብሎ እንተኮይንካ ንርእስኻ እውን ልክዕ ነዚ ቃላት እዚ ክትጥቀመሉ ይግባእ። ንነብስኻ ክትድንግፀላ ከለኻ እቲ ዝነበረካ ጭንቀት ይሃድእ እሞ ካብቲ ጌጋኻ ንምምሃር ዘድልይ ሓይሊ ትረክብ። ብውልቀና ፀገም ወይ ፍሽለት ከጋጥመና ከሎ እዚ ንዓይ ጥራይ እዩ ዘጋጥመን ዘሎ፣ ኩሉ ሰብ ሕጉስ እዩ ዝብል ስምዒት ይስምዐና። እዚ ድማ ዝያዳ ንበይና ከም ንኸውን ይገብረና። እቲ ሓቂ ፈተና ቃንዛ ጌጋ ናይ ኩሉ ወዲ ሰብ ዕጫ እዩ። ንስኻ ጥራይ ይኾንካን እዚ መርዳእ እዚ ምስ ካልኦት ሰባት ዘለካ ምትእስሳር ይሕዩ ኢሎ እሞ ካብቲ ናይ ብሕትውና ስለምንታይ ኣነ ዝብል ጎሆን የጋላግለካ። ንርእስኻ ምፍቃርን መደንጋፅን ንኻልኦት ሰባት ዘለካ ፍቕሪ ዝያዳ ጥዑይን ሓቀኛን ከም ዝኸውን ይገብሮ። ንርእስኻ ክትሕክማን ክትድንግፀላን ተኽኢልካ ካብ ሰባት ዝፅበዮ ምፅንዓይ ይቕንስ እሞ በዓልኻ ናይ ገዛ ርእስኻ ዓብይ ዓንዲ ትኸውን። ንስኻ ከም ዝኾነ ኣብዚ ዓለም ዘሎ ፍጡር ፍቕርኻን ለውሃትኻን ይግብአካ እዩ። ነዚ ሓቂ እዚኣ ኣብ ልብኻን ተንቢርካያ ውሽጣዊ ሰላምካ ፈፂሙ ኣይክናወፅን እዩ። ካልኣይ ክትቕይሮም ዘይትኽእል ነገራት ምቕባል። ኣብ ህይወት ክንቕይሮም ዘይንኽእል ብዙሓት ነገራት ኣለዉ። ንኣብነት ናይ ሰባት ባህሪ ወይ ዝሓለፈ ፍጻሜታት። ነዞም ነገራት ከም ዘለዎም ተቐቢልካ ሓይልኻ ኣብቶም ክትቕይሮም ትኽእል ነገራት ጥራይ ምውዓል ንውሽጣዊ ሰላምካ ይሕልዎ። ሓደ ነገር ከጋጥመና ከሎ እቲ ነገር በዓል ጥራይ ኣይኮነን ዝጎድአና፣ እንታይ ደኣ እቲ ንሕና ነቲ ነገር ንምቕባል ንገብሮ ተፃውኦ እዩ ዝያዳ ዘሳቂና። ንኣብነት ዝናብ ይዘንብ ኣሎ ንበል። ንስኻ ግን ስለምንታይ ሕጂ ይዘንብ ክዘንብ ኣይነበሮን እናበልካ እንተተቆጢዕካ እቲ ዝናብ ኣየቋርፅን እዩ። ንስኻ ግን ተወሳኺ ሕርቃንን ርእሲ ሕማምን ትረክብ። ምቕባል ማለት ሕጂ ይዘንብ ኣሎ እዚ ክቕይሮ ዘይኽእል ሓቂ እዩ። ስለዚ ፅላል ክሕዝ ወይ ኣብ ገዛ ክፀንሐለን ኢልካ ምስቲ ዘሎ ኩነታት ዓራሪኻ ስጉምቲ ምውሳድ ማለት እዩ። ሓደ ካብቲ ዝዓበየ ምንጭ ጓሂና ንሰባት ክንቕይሮ ምፍታን እዩ። መፃምርትና ኣዝማርና ወይ መሳርሕትና ከምዚ ክኾኑ ነይሮም እናበልና ንጭነቕ። እቲ ሓቂ ንስኻ ክትቆፃፀሮ ትኽእል እንኳ ነገር ንገዛእ ርእስኻ ጥራይ እዩ። ናይ ሰባት ሓሳብ ስምዒትን ተግባርን ኣብ ትሕቲ ቁፅፅርካ ኣይኮኑን። እቲ መፍትሕ ሰባት ከምቲ ዘለዎ ምስ ትቕበሎም ካብቲ ንዓቶም ናይ ምቕያር ዘይከኣል ፆር ትገላገሉ እሞ ውሽጣዊ ሰላም ትረክብ። ምስኦም ክትነብር ዲኻ ወይስ ርሕቐትካ ክትሕሉ? እቲ ውሳነ ናትካ ይኸውን። ኣብ ህይወትና ክልተ ዓይነት ሰርክል ወይ ክብታት ኣለዉ። ናይ ቁፅጥር ክቢና ናይ ጭንቀት ክቢ። ናይ ቁፅጥር ክቢ እዚ ንስኻ ክትቕይሮ እትኽእል ነገራት እዩ። ንኣብነት ሓሳባትካ፣ ኣዘራርባኻ፣ ትግሃትካ፣ ግዜኻ ከመይ ከም እትሕልፎ። ናይ ጭንቀት ክቢ ድማ እዚ ክትቕይሮ ዘይትኽእል ነገራት እዩ። ንኣብነት ናይ ሰባት ርእይቶ፣ ኩነታት ኣየር፣ ሕሉፍ ታሪክካ፣ ፖለቲካዊ ኩነታት ዓለም። እቲ ምስጢር ሰላማዊ ሰብ ሓይሉን ግዚኡን ኣብቲ ናይ ቁፅጥር ክቢ ጥራይ ዘውዕሎ። ኣብቲ ክትቕይሮ ዘይትኽእል ነገር ሓይልኻ ምጥፋእ ማለት ሞባይልካ ቻርጅ ዘይብሉ ሶኬት መምስካዕ እዩ። ሓይልኻ ይውዳእ እምበር ዝመፅእ ለውጢ የለን። ሕሉፍ ነገር ልክዕ ከም ዝተሰበረ ጥርሙዝ እዩ። ክትጠብቆ እንተፈቲንካ ኢድካ ጥራይ ዘድሜካ። ዝኾነ ጌጋ ይኹን ስልቲ ሓሊፉ እዩ። ነቲ ዝሓለፈ ነገር ከምኡ ክኸውን ኣይነበረ ምባል ምስ ሓቂ ምባእስ እዩ። ምቕባል ማለት እቲ ዝኾነ ፅቡቅ ነይሩ ማለት ዘይኮነስ እቲ ዝኾነ ኮይኑ እዩ። ሕጂ ካብኡ ተማሂረ ንቕድሚት ክስጉማለን ንምባል እዩ። ከምኡ እዩ ሓደ ዘይትፈትዎ ነገር ምስ ዘጋጥመካ ንርእስኻ እዚ ሓቂ እዩ ሕጂ ዘጋጠመ ነገር ይበላ። እዚ ቃል እዚ ነቲ ኣብ ውሽጥኻ ዘሎ ስለምንታይ ዝብል ሕቶ ይህድኦ። ጸሎት ህድኣት ፈጣሪ ቦይ ነቲ ክቕይሮ ዘይኽእል ነገር ክቕበሎ ህድኣት ሃበኒ፣ ነቲ ክቕይሮ ዝኽእል ነገር ክቕይሮ ትብዓት ሃበኒ፣ ነቲ ፍልልይ ክልቲኦም ክፈልጥ ድማ ጥበብ ሃበኒ። እዚ ሓሳብ እዚ ንዝኾነ ሰብ መሰረት ናይ ውሽጣዊ ሰላም እዩ። ሳልሳይ ኣብ ህሉ ግዜ ምንባር። ኣእምሮና ብባህሪኡ ዕረፍቲ የብሉን። ንሕና ኣብዚ ኮፍ ኢልና ከለና ኣእምሮና ግን ናብ ክልተ ኣንፈታት ይጋልብ። ናብ ሕሉፍና ናብ መጻኢ፣ ናብ ሕሉፍ
نابت زحل فجيجات نصبها الله الحماق قالات وي زملطنا عدلات إنها تملسة سلامتكم غيرة وي سلامتكم إلين بزول تعسن قهني أصفنا نامت أدمه جنا ناوزي متأجزينا تملكته أنت يخونيو أنت وريقك ገንዘብ እንተ ዘርኺበኻ ዝብል ስቃትን ጭንቀትን የሳቂና እቲ ሓቂ ሕሉፍ ሓሊፉ እዩ ክንቅይሮ ኣይንኽእልን መጻእ ድማ ገና ኣይመፀን ክንቆፃፀሮ ኣይንኽእልን እታ ክንቆፃፀራን ክንነብራ ንኽእል ግዜ ሕጂ ጥራያ ህይወት ማለት እታ ሕጂ እትትንፍሳ ዘለኻ ምስትፋስ እታ ሕጂ ትሰምዓ ዘለኻ ድምፂ ከምኡውን እታ ሕጂ ትገብራ ዘለካ ስራሕ እያ ንሕና ግና መብዛሕትኡ ግዜ ኣካላዊ ህላውና ኣብ ህሉ ግዜ ይኸውን እምበር ኣእምሮና ህላውና ግን ኣብ ካልእ ቦታ እዩ ዝጠፍእ ንኣብነት ምግቢ እናበላዕኻ ብዛዕባ ናይ ጽባሕ ስራሕ ትጭነቕ እንተለኻ ነቲ ምግቢ ኣይበላዕኻዮን ዘለኻ ጣዕሙ ኣይረኸብካዮን ምስ ፈታዊኻ እናተፀወትኻ ብዛዕባ ናይ ትማል ፀገም ክትሓስብ እንተለኻ ምስ ፈታዊኻ የለኻን እዚ ማለት ህይወት እናሓለፈትካ ከላ ንስኻ ግን ኣብኡ የለኻን ኣብቲ ትሰርሖ ዘለኻ ስራሕ ጥራይ ከተተኩር ከለኻ ኣእምሮኻ ካብቲ ዘባኽን ደኸም ይዓርፍ ሓደ ስራሕ ጥራይ ብጥንቃቐ ምስ ትሰርሕ ንኣብነት ኣቕሓ ምሕፃብ ይኹን ፅሑፍ ምፅሓፍ ኣእምሮኻ ናብ ህድኣት ደረጃ ይኣቱ ኣብዚ ግዜ እዚ ጭንቀት ቦታ ይውልን ሰላም ዝርከብ ብዙሕ ነገራት ብምግባር ዘይኮነስ ኣብቲ ትገብሮ ዘለኻ ነገር ሙሉእ ብሙሉእ ብምህላው እዩ ኣብ ህሉ ግዜ ምንባር ማለት ንመጻኢ ኣይትቀድም ወይ ካብ ሕሉፍ ኣይትመሃር ማለት ኣይኮነን እንታይ ደኣ ንመጻኢ መደብ ኣውፃእሉ እምበር ኣይትጨነቐሉ ካብ ሕሉፍ ተምሃር እምበር ኣይትቆዝመሉ ማለት እዩ ንህይወትካ ከም ሓደ መጽሓፍ ራእያ ትማል ዝነበረ ገጽ ተጻሒፉ ተወዲኡ ጽባሕ ዘሎ ገጽ ድማ ገና ባዶ እዩ እቲ ሕጂ ትጽሕፎ ዘለኻ መስመር ግን እቲ ዝዓበየ ግደ ዘለዎ እዩ ኣብዛ ደቂቕ እዚኣ ሰላም እንተኮይንካ ህይወትካ ምልእቲ ሰላም ክትኸውን እያ ምክንያቱ ህይወት ካልእ ዘይኮነስ ናይ ብዙሓት ሕጅሳት ጥርናፈ ስለ ዝኾነት ራብዓይ ካብ ኣሉታዊ ድባብ ምርሓቅ ካብ ሓሜት ካብ ኣሉታዊ ዜናታት ከምኡውን ሓይልኻ ካብ ዘውድእኻ ሰባትን ሃዋህውን ምርሓቅ ኣገዳሲ እዩ ኣብ ክንድኡ ህድኣት ምስ ዝህቡኻ ሰባትን ኣውንታዊ ነገራትን ግዜ ካሕልፍ ሓሜት ንእሽቶ ነገር ይመስል ይኸውን ግን ሓደ ካብቶም ዝዓበዩ ፀላእቲ ውሽጣዊ ሰላም እዩ ስለምንታይ ብዛዕባ ካልእ ሰብ ሕማቅ ክትዛረብ ወይ ክትሰምዕ ከለኻ ኣእምሮኻ ኣብ ሕማቅ ሓይሊ ይጥሕል እዩ ብተወሳኺ ምስቶም ሓሜት ሰባት ክትውዕል ከለኻ ንስኻ እውን ብተመሳሰሊ ክትሕመካ ምትኽእል ስለ ትፈልጥ ኣብ ውሽጥኻ ናይ ዘይምትእማን ስምዒት ይፍጠር እቲ ስጉምቲ ካብ ሕሜት ትረሓቕ ሰባት ብዛዕባ ካልኦት ክሓሚ ክጅምሩ ከለዉ ካልእ ፅቡቅ ርእሰ ጉዳይ የለን ድዩ ኢልካ ዕላል ቀይር ወይ ድማ ካብኡ ተፈለ ሎሚ ዘሎ ዓለም ብኣሉታዊ ዜናታት ዝተመልአ እዩ ኩናት ጥሜት ገበን እዚኦም ኩሎም ኣብ ኣእምሮና ዓለም ሓደገኛ ቦታ እያ ዝብል ስጋኣት ይፈጥሩ ሓይልካ ይውዳእ ማሕበራዊ መርበባት ብምርኣይ ጥራይ ንርእስና ምስ ካልኦት እናወዳደርና ንጭነቕ እቲ ስጉምቲ ንዜናታትን ማሕበራዊ መርበባትን እትሕልፉ ግዜ ወስነሉ ኣይ ናይ ገጽ ወይ ሰብዩ ሰላም ዝኽእልኒ ዘሎ ኢልካ መርምር እሞ ኣንፈሎ ግበሮ ኣእምሮኻ ብትራኻታት ፀልማት ከይመልአ ተጠንቀቕ ገሊኦም ሰባት ኣለዉ ምስኦም ግዜ ከም ዘሕለፍካ ሓይልካ ተፀንቂቑ ደኺሙ ተስፋ ቆሪፅካ እንትወፅእ እዞም ሰባት እዚኦም ኩሉ ግዜ ዘማርሩ ፀገማት ጥራይ ዝርዩ ንዓኻ ክነቕፉካ ዝውዕሉ ወይ ድማ ድራማ ዝፈትው እዮም እቲ ሓቂ ንስኻ ናይ ሓደጋ መከላኸሊ ኣይኮንካን ንኩሉ ሰብ ክትሕግዝ ኣይትኽእልን ኢኻ ብፍላይ ድማ እቲ ሰብ ክቕየር ፍቓደኛ እንተዘይኮይኑ እቲ ስጉምቲ ምስቶም ብርሃን ዝህቡኻ ዘተባብዑኻ ንህይወትካ ዋጋ ዝውስኽላ ሰባት ትፅጋዕ ንዓኻ ዘናድኻ ሰባት ግን ብፍቕሪ ርሕቐትካ ሓሉ ኣሉታዊ ድባብ ካብ ሰባት ጥራይ ዘይኮነስ ካብቲ ዘለኻይ ከባቢ እውን ይመጽእ እዩ ዝተሓላለኸ ገዛ ወይ ናይ ስራሕ ቦታ ንኣእምሮኻ ዝተሓላለኸን ትጨነቕን ከም ዝኸውን ይገብሮ እቲ ስጉምቲ ከባቢኻ ፅሪ ናይ ብርሃን ፀሓይ ናይ ንጹህ ኣየር ከምኡውን ናይ ኣትክልቲ ፅባቐ ኣብ ዘለዎ ቦታ ግዜ ይሕልፍ ተፈጥሮ ካብ ኩሉ ዝበለፀ ፀረ ኣሉታዊ መድሓኒት እዩ ሓደ ፍሉጥ ስነ ኣእምሮዊ ክልስ ሓሳብ ኣሎ ንስኻ ውፅኢት ናይቶም ዝበለፀ ግዜ ምስኦም እትሕልፈሎም ሰባት ኢኻ እቶም ሓሙሽተ ሰባት ኣሉታዊ እንተኮይኖም ንስኻ እውን ኣሉታዊ ክትኸውን ኢኻ እቶም ሓሙሽተ ሰባት ዕላማ ዘለዎም ሕጉሳት ንኩሉ ዘመስግኑ እንተኮይኖም ግን ብዘይፍላጥካ ናብኦም ክትመስል ኢኻ ካብ ኣሉታዊ ድባብ ምርሓቅ ማለት ንዓለም ንዓ ኣይኮነን እንታይ ደኣ ንውሽጣዊ ሰላምካ ቅዱስ ቦታ ጌርካ ብምርኣይ ዝኾነ ረሳ ሓሳብ ወይ ስምዒት ከይኣቱ ማዕፆኻ ምዕፃው ማለት እዩ ሰላምካ ንምሕላው ኣይፋል ምባል ሓደ ካብቶም ዝለዓሉ ናይ ጥዕና ምልክታት እዩ ኣብ ክንዲ መመላእታ ናይ ሰባት ፀገም ትኸውን ንርእስኻ ናይ ሰላም ምንጭ ግበራ ሓምሻይ ምስጋና ልመድ ምስጋና ንቡር ቃላት ጥራይ ዘይኮነስ ሓደ ካብቶም ዝሓየሉ ናይ ኣእምሮ መንፈስን ፈውስታትን እዩ መብዛሕትኡ ግዜ ምስጋና ከም ሓደ ፅቡቅ ባህሪ ጌርና ጥራይ ኢና ንሪኦ ብዕምቀት ክንሪኦ ከለና ግን ምስጋና ማለት ኣተኩረኻ ካብቲ ዘይብልካ ነገራት ኣልዒልካ ኣብቲ ዘለካ ነገራት ናይ ምግባር ጥበብ እዩ ባህሪ ወዲሰብ መብዛሕትኡ ግዜ ኣብቲ ዝጎደሎ ነገር ክጥሕል እዩ ዝመርፅ ገዛ ይብለይን እኹል ገንዘብ ይብለይን እቲ ዝደልዮ ስራሕ ኣይረኸብ እናበልና ኣብቲ ዘይብልና ነገራት ክንሓስብ ከለና ኣእምሮና ብጥሜትን ብጭንቀትን ይወሓጥ ምስጋና ክትለማመድ ከለኻ ግን ኣእምሮኻ ነቲ ዘለካ ሃብቲ ክሪኦ ይግደድ ሎሚ ጥዕና ኣለኒ ዝፈትውኒ ሰባት ኣለውኒ
يتنفس ኣለኹ ኢልካ ክትሓስብ ከለኻ ውሽጥኻ ምልኣት ይስምዓካ እዚ ስምዒት እዚ ድማ ንጭንቀት ቦታ ኣይረኽበሉን እዩ ኣብ ሂወትካ ንዘለዉ ፅቡቅ ነገራት ክተመስግን ከለኻ ተወሳኺ ፅቡቅ ነገራት ናባኻ ይሰሓቡ እዚ ድግምት ዘይኮነስ ስነ ኣእምሮዊ ሓቂ እዩ ኣተኩረኻ ኣብ ፅቡቅ ነገራት ምስ ዝኸውን ዓይንኻ ዕድላትን ፅቡቅ ኣጋጣሚታትን ናይ ምርኣይ ዓቕሚ ይውስኽ ኣሉታዊ ሰብ ፀገማት ጥራይ ክርኢ ከሎ መመስገኒ ሰብ ግን ኣብ ውሽጢ ፀገማት እኳ ዕድላት የለሊ መብዛሕትኡ ግዜ ምስጋና ንዓበይቲ ነገራት ንኣብነት መኪና ምግዛእ መርዓ ዓብይ ዓወት ስራሕ ጥራይ ነዳልዎ እቲ ናይ ሓቀኛ ሰላም ምስጢር ግን ኣብቲ ንኣሽቱ ነገራት ምስጋና ምርካብ እዩ ምስጋና ልምዲ ዝገበረ ሰብ ዝሓሸ ድቃስ ይረክብ ንቁጣዕ ይቃለስ ከምኡውን ምስ ሰባት ዘለዎ ርክብ ዝያዳ ጥዑይ ይኸውን ምስጋና ልክዕ ከም ጨዋዳ ብልምምድ እዩ ዝዓቢ መዝገብ ምስጋና መዓልታዊ ቅድሚ ምድቃስኻ ወይ ንግሆ ምስ ተሳእኻ ሰለስተ ምስጋና ዝግብኦም ነገራት ፅሓፍ ሎሚ ፅቡቅ ምሳሕ ስለ ዝበላኹ የመስግን ዝዓይነቱ ተራ ነገር ክኸውን ይኽእል እዩ እዚ ፅሑፍ እዚ ኣብ ግዜ ፀገም ዓብይ ብርሃን ይኾነካ ንሰባት ኣመስግን ንሓደ ሰብ ስለቲ ዝገበርካለ የመስግን ምባል ንዓኻ ጥራይ ዘይኮነስ ነቲ ሰብ እውን ዓብይ ሓጎስ ይህቦ ምስጋና ብዝሃብካ ቆፅሪ እናወሰኸ እዩ ዝመፅእ ኣብ ኣፀጋሚ ኩነታት ምስጋና ድለ ሓደ ፈተና ምስ ዘጋጥመካ ካብዚ ኩነታት እዚ እንታይ ተማሂረ እንታይ ፅቡቅ ወገን እንታይ እዩ ኢልካ ሕተት እዚ ንመሪር ተዘክሮታት ናብ ፍልጠት ይቕይሮም ምስጋና ማለት ሂወት ክሳብ ትመዓራረብ ምፅባይ ዘይኮነስ ኣብቲ ዘለኻይ ኩነታት ኮንካ ነቲ ዘሎ ፅቡቅ መርኣይ ማለት እዩ ምስጋና ዘይብሉ ሃብታም ድኻ እዩ ምስጋና ዘለዎ ድኻ ግን ሃብታም እዩ እዚ ሜላ እዚ ንውሽጣዊ ሰላምካ ቃወም መሰረት ይፈጥረሉ ንኣመላኻኽታኻ ድማ ካብ ፀልማት ናብ ብርሃን ይቕይሮ ሻድሻይ ይቕረ ምባል መብዛሕትኡ ግዜ ይቕረ ምባል ከም ንለውሃት ወይ ንደካማታት ዝወሃብ ህያብ ጌርና ኢና ንሓስቦ ንሓደ ሰብ ይቕረ ክንብለሉ ከለና ድማ ነቲ ዝገበሮ በደል ከም ዘይጎዳኢ ወይ ቁኑዕ ጌርና ተቐበልና ይመስለና እዚ ግን ጌጋ እዩ ይቕረ ምባል ንዓኻ እዩ ይቕረ ምባል ነቲ ዝተጎደአ ሰብ እምበር ነቲ ዝጎደአ ሰብ ጥራይ ኣይኮነን ንስኻ ንሓደ ሰብ ይቕረ ክትብል ከለኻ ካብ ሕጂ ንድሓር እዚ ንስኻ ዝፈፀምካዮ ግሰት ንሂወተይን ንሰላመይን ክቆፃፀሮ ኣይፈቅድን ትብል ኣለኻ ካብቲ ናይ ግዳይነት ስምዒት ወፂኻ ናብ ናይ ዓወት ስምዒት ተሰጋገር ሓደ ፍሉጥ ኣባህላ ኣሎ ቂም መሓዝ ማለት ንስኻ መርዚ ሰቲኻ እቲ ፀላኢኻ ክመውት ከም ምፅባእ እዩ ቂም ክትሕዝ ከለኻ እቲ ሕርቃን ቅርሕንቲ ከምኡውን ሕነ ናይ ምፍዳይ ድሌት ኣብ ውሽጥኻ ኮይኑ ንዓኻ እዩ ዘንድደካ እዚ ስምዒት እዚ ኣብ ኣካላትና ልዑል ኮርቲዞል ናይ ጭንቀት ሆርሞን ይፈጥር እዚ ድማ ንልብና ይጎድእ ድቃስና ይኸኣለና ከምኡውን ንሓጎስና ይፀልምቶ ይቕረ ምባል ነዚ መርዚ እዚ ካብ ውሽጥኻ ምፍሳስ ማለት እዩ መብዛሕትኡ ግዜ ንኻልኦት ሰባት ይቕረ ንብል ንኸውን ንርእስና ግን ክንሕክማ ንፅገም ኢና ብሰንኪ ዝሓለፈ ጌጋታትና ውሳነታትና ወይ ዘምልጡና ዕድላት ንርእስና ንወቕሳ ወዲ ሰብ ጌጋ ይሰርሕ እዩ ሎሚ ዘለካ ጥበብን ኣፍልጦን ካብቲ ትማል ዝገበርካዮ ጌጋ ተምሃርካዮ እዩ ስለዚ ነቲ ናይ ትማል ንንስኻ ከም ሓደ ተምሃራይ ረኣዮ እምበር ከም ገበነኛ ይትርአዮ ንርእስኻ ይቕረ ክትብል ከለኻ እቲ ዝኸበደ ናይ ጭንቀት ጦር ካብ መንከብካ ይወርድ ይቕረ ምባል ማለት እቲ ዝተፈፀመ በደል ረሲዕካዮ ወይ ምስ ዝበደልካ ሰብ ግድ ናብ ዕርክነት ክትምለስ ኣለካ ማለት ኣይኮነን ይቕረ ክትብል ክትኽእል ኢኻ ግን መሊሱ ከይጎድአካ ደብ ክትገብር ክትኽእል ኣለካ ይቕሬታ ንውሽጣዊ ሰላምካ እዩ ዕርቂ ግን ናይ ክልተ ሰባት ምስምምዕ እዩ ይቕረ ምባል ነቲ ዝሓለፈ መሪር ተዘክሮ ናብ መጻኢኻ ከይወስደካ ኣብ መንገዲ ደርቢኻዮ ናይ ምኻድ ጥበብ እዩ ቂም መሓዝ ንድሕሪ ትስሕበካ ይቕረ ምባል ግን ክትዓቢ ይኽእለካ ንውሽጣዊ ሰላም ዝኸውን ዝዓበየ መፍትሒ እምበኣር ንውሽጣዊ ሰላም ዝኸውን ዝዓበየ መፍትሒ እምበኣር እታ ይቕረ ትብል ሰለስተ ቃላት ዝሓዘት ዓብይ ስነ ኣእምሮዊ ፈውሲ እያ እዞም ሜላታት እዚኦም ብሓንሳብ ክመፁ ኣይኽእሉን ይኾኑ ግን በብሓደ ክትለማመዶም እንተፈቲንካ ቀስ በቐስ ውሽጣዊ ሰላምካ ክምለስ ክትዕዘብ ኢኻ ንሎሙ ዘዳልኹልኹ መደብ እዚ ይመስል ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ